ጥዕና ዜጋታት ንምውሓስ በብከባቢኡ ትካላት ብምውዳድን መሳርሒታትን ዓቕሚ ሰብን ብምምዳብን ጻዕርታት ይካየድ ከም ዘሎ ይፍለጥ። ዛጊድ ድማ ብደረጃ ዓለም ከም ኣብነት ዝጥቀስ ዘተባብዕ ውጽኢት ይርከቦ ከም ዘሎ እዩ ዝግለጽ። ኣብ ምንካይ መጠን ሞት ህጻናት ተበጺሑ ዘሎ ዓወት ድማ መርኣያ ናይዚ እዩ። ብዛዕባ እዚ ኣብ ዞባ ማእከል ዓውደ ዘተ ተኻይዱ ኣሎ። ኣምሃር ምስግና ተኸታቲልዎ፣ ኤልሳ ተስፋማርያም ከተቕርቦ እያ። ምውሓስ ህይወት ኣደን ዕሸልን ብሓፈሻ ምንካይ መጠን ሞት ህጻናት ድማ ብፍላይ መንግስቲ ኤርትራ ቀዳምነት ሂቡ ዝሰርሓሉ ዘሎ ካብ ቀንዲ ዕላማታት ጽላት ጥዕና ኮይኑ ክሰርሓሉ ምጽንሑ ሳላ ዝተኻየደ ገዚፍ ወፍርን ጻዕርን ድማ ኤርትራ ነቲ ብሸቶታት ሚሌንየም 4 ዝፍለጥ ንምንካይ መጠን ሞት ህጻናት ዝምልከት ኣቐዲማ ከም ዝበጽሓቶ ብ10ን 11ን ታሕሳስ ንክንክን ህጻናት ዝምልከት ዓውደ ዘተ ተገሊጹ። ኣብቲ ኣብ ውጥን ስራሕ ዓመት 2014 ክሳብ 2018 ኣተኪሩ ኣብ ኣስመራ ሆቴል ሉምባሶራ ዝተኻየደን ካብ ኩለን ዞባታት ዝተወከሉ ክኢላታት ጥዕናን መሻርክትን ዝተሳተፍዎ ዓውደ ዘተ ኣብ ሚኒስትሪ ጥዕና ሓላፊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ ቃል፣ እቲ ዓወት ዝተበጽሐ መንግስቲ ምስ መሻርክቱን ሕብረተሰብን ብምትሕብባር ሳላ ዘካየዶ ውሁድ ጻዕሪ ከም ዝኾነ ኣብሪሁ። ኣብ ሚኒስትሪ ጥዕና ሓላፊ ፕሮግራም ህጻናትን ኣባጽሕን ዶክተር ፍጹም ገብረሚካኤል ብወገኑ፣ ሸቶታት ሚሌንየም ክሳብ ዓመት 2015 ዝዝርጋሕ እኳ እንተኾነ፣ ኤርትራ ግን ኣብ መጠን ሞት ህጻናት ነቲ ሸቶ ኣቐዲማ በጺሓቶስ ኪንኡ ትስጉም ከም ዘላ ብምግላጽ፣ ዕላማ እቲ ዓውደ ዘተ ንዝያዳ ስራሕን ዓወትን ኣብ ዝቕጽል 5 ዓመታት ንዝትግበሩ መደባት ምውጣንን ምሕንጻጽን ከም ዝኾነ ኣብሪሁ። ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ዓብደልማሚ ዑስማን ብወገኑ፣ ኤርትራ ኣብ ሸቶታት ሚሌንየም ጽቡቕ ሰጒማ ከም ዘላ፣ ኣብ ምንካይ መጠን ሞት ህጻናት ድማ ብፍላይ ነቲ ሸቶ ምሉእ ብምሉእ ከም ዝወቕዓቶ ብምሕባር፣ ተራን ኣበርክቶን ናይቲ ዓውደ ዘተ ኣብ ምዕዋት ናይ መጻኢ መደባት ልዑል ምዃኑ ኣገንዚቡ። ኣብ ማዕከን ህጻናት ውድብ ሕቡራት ሃገራት ዋና ኣካያዲት ጥዕና ኣመጋግባን ኣብ ኤርትራ ዶክተር ዳየ ፋጡ ዲያያ ብወገና፣ ኤርትራ ኣብ ምጉዳል መጠን ሞት ህጻናት ኣመዝጊባቶ ዘላ ዓወት ንንጹርነት ፖሊስን ተወፋይነትን መንግስትን ዘጉልሕ ምዃኑ ብምጥቃስ፣ ውድባ ምስ ኤርትራ ተሓጋጊዙ ክሰርሕ ዘለዎ ቅሩብነት ገሊጻ። ተሳተፍቲ ናይቲ ዓውደ ዘተ ኣብ ዝቐረቡ ጸብጻባት ብሰፊሑ ድሕሪ ምምይያጥ፣ ናይ መጻኢ መደባት ስራሕ ሓንጺጾም።